መንነተይ ኤርትራውነተይ ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ ከመይ ትኾኑ ሎሚ ሓደ ኣገዳሲ እዩ ዝበልክዎ ዛዕባ ሒዘልኩም ቀሪበ ኣለኹ ንኹልኹም እወታዊ ግብሪ መልሲ ዝለገስኩም ለይ ኣሕዋትን ሓትን ብዕዙዝ ኤርትራዊ መንፈስን ሓበንን ልዑል ምስጋናይ ከቕርበልኩም ባህብለኒ እዛ ማዕከን ብሳላ ተሳትፎኹምን ዕዙዝ ኣበርክትኹምን ዕብየት ተርኢ ከም ዘላና ገለጽኩ ንዝያዳ ዕብየትን ዝተማሓየሸት ሕዝቶን ናብ ብዙሓት ንኽትባጻሕ ሼር ንኽትገብሩ ወይ ንኽተባጽሑ ናይዛ ማዕከን ተወሰኽቲ ዝስዕቡ መደባት ክበጽሑኹም ድማ ሳብስክራይብ ብምግባር ናይ ደወል ምልክት ክትውቑ ከምኡውን ዝቐርቡ ዘለዉ ትሕዝቶታት እንተዓጊብኩምሎም ላይክ ክትገብሩን ዝህልወኩም ርእቶታት ድማ ክትጽሕፉለይን ብኽብሪ ይዕድመኩም ክቡራትን ክቡራንን ሕጂ ናብ ናይ ዝዕለት እዚ ተረኛ መደብ ከስክረኩም ሰናይ ምክትታል መንነተይ ኤርትራውነተይ ኣሓስብ ኣለኹ ሕቶታት ኣውርድን ኣደይብን መልሱ ኣጸቢቐን ዝፈልጦ ሕቶታት ኣዛሪ ንብዙሓት ንዛዕባይ ከም ዛዕባኦም ዝገበርዎ ሓይልታት ናይዚ ዘመን እናዘከርኩ ድማ እቲ ንገዛእ ርእሰይ ዝሓቶ ዘለኹ ሕቶታት ንገዛእ ርእሶም ንኽሓትዋ ኣቕርበሎም ኣነ መነ ኣነ ኤርትራዊ ደ ኤርትራዊ ምዃነይ ዝምስክረለይ መን እዩ ኤርትራዊ ዘብለኒ ነጥብታት እንታይ እዩ መንነተይ መውሱብኣዊ ድዩ ሕጋዊ ወይ ወረቐታዊ መንነተይ ጸቢብ ድዩ ሪሒብ ኣነ ፍረ ፈጣሪ ብምዃነይ ጥራይ ሰብኣዊ መንነት ኣለኒ ዶ ሰብኣዊ መንነተይ ካብ ብሄራዊ ወይ ቋንቋዊ መንነተይ ይዓቢ ዶ ይንእስ ዜግነታዊ መንነት ዝበሃል ክህልወኒ ይኽእል ዶ ዜግነታዊ መንነተይ ካብ ካልኦት ክህልውኒ ዝኽእሉ ዝተፈላለዩ መንነታት ይዓቢ ዶ ይንእስ ስድራ ቤታዊ መንነተይ ከ ኣበይ ይሰፍር እቲ ኣብ ኮምን ሕብረተሰብን ዝተዋህበኒ ገላጽየ ዝኾነ መንነት ከ መንነት ቋንቋዊ ወይ ብሄራዊ ጥራይ ድዩ ሕብረ ብሄራዊ ትውልድን ቋንቋን እንተለንኸ ከመይን እንታይን ዝኾነ መንነት እዩ ዝህልወኒ ካብ ክልተ እምነታት ዝውለድ እንተኾይነ ጉዳይ መንነተይ ከመይ እዩ ዝርአ ቀቢላዊ ድዩ ሃገራዊ መንነተይ እዩ ገዛእ ክኸውን ዘለዎ ኣህጉራዊ ወይ ዓለማዊ እምበር ኣብ ጸቢብ ዝጸብብ ኣይኮንኩን እንተበልኩኸ ኣይፋልካን ንስኻ ኣብዝን ካብዝን ኢኻ ጥራይ ክትከውን ትኽእል ኢሉ ኸገድደኒ ዝግብኦ ሓይሊ ክህሉ ይኽእል ዶ ሰብኣዊ ብሄራዊ ሃይማኖታዊ ሕብረ ብሄራዊ ወይ ሕብረ ሃይማኖታዊ ዜግነታዊ ወዘተ ዝበሃሉ መንነታት ኩሎም ብሓንሳብ ክህልውኒ ይኽእሉ ዶ ካብ ኣስላምን ክርስቲያንን ካብ ትግርኛን ብሌንን ካብ መታሕትን ከበሳን ተወሊደ ዋና ክልተ እምነታት ክኢላ ልዕሊ ክልተ ቋንቋታት መንብርኡ ኣብ ልዕሊ ክልተ ዞባታት ወዘተ እንተኾይነ መንነተይ ብምንታይ ዝግለጽ መን እዩ ገላጽን ደራጅን መንነተይ ዝኸውን መን ብዝሃቦ ስልጣንን ፍቓድን መንነተይ ብዶባት ዝተሓጽረ ድዩ ስግረ ዶባዊ መንነተይ ብምርጫይ ድዩ ወይ ብሕብረተሰባዊ ክውንነት ዝውሰን እዚ ወግሐ ጸብሐ ዝጋማድሐ ዛዕባ እዩ እዚ ናይ ብዙሓት ዕቱብን ብሱልን ዝኾነ መቃለሲ ዛዕባ ሓርቢትዎም ዘሎ ተቓለስቲ ሓይልታት መንነት ኢና ባህልቲ ብዙሕ ሕቶታት ፈጢሩለይ ኣሎ ፈለማ ነዚ ኣብ ላዕሊ ዝዘርዘርክዎ ሕቶታት ይመልስዎ እሞ ሽዑ እንታይነተይ መንነተይ ሃገራውነተይ ሕብረ ብሄራተይ ኣጸቢቑ ኽበርሃሎም እዩ እዞም ትግራይ ትግርኝ ኣግኣዝያን መንነታውያን ሓይልታት ትንሳኤ ብሄር ዓባይ ትግራይ ውድብ ናጽነት ትግራይ ወዘተ ዝበሃሉ ከመዮም ብዓሻ ድፍረቶም ክመኽሩኒ ጣፍ ነቒዙ ብምባል ክዕሽውኒ ንሕና ንፈልጣልካ ብምባል ክወራዘዩ ለይ ዝፍትኑ ዘለዉ ብዙሕ መድረኻት ዝሰገረ ሃገራዊ መንነተይ ኤርትራዊ እዩ ኣነ ኪንዮ ቁሸትን ዞባን ኪንዮ ቋንቋን ሃይማኖትን ዝኸይድ ሕብራዊ ዝኾነ ሃገራዊ መንነት ፈጢረ ኣለኹ
መንነተይ ትሽዓተ ብሔራዊ ዓጽመ ደማዊ ሽዱሽተ ዞባኣዊ ገይረ ሃኒፀየ ኣለኹ እንተይለዮም ይርድኦም ዶ? ውልቃዊ ነገረይን ሃገራዊ ዛዕባይን ደረቱን ተመላልኣነቱን ብዝግባእ ተረድኤ ዝነበርኩን ዘቤታዊ ጉዳይ ኣጸቢቐ ዝፈልጥ ምዃነይ ገሊጸ ኣብዘይ ጉዳይኩም ጠብሎቕ ኣይትበሉ እንተበልክዎም ይርድኦም ዶ? እዛ ኩናማን ኢሮብን ራያን ኣገውን ዝበሃሉ ቋንቋታትን ብሔራትን ከም ዘለዋ እትምድር ጢግሪሳዊት ክልልን ንሳ እተውፍሮም ሓይልታት መንነትን ናይ ብሔረ ትግርኛን ክርስቲያንን ናይ ከበሳን ኣውራጃን ጠበቐታት ዝኾኑሉ ምኽንያት እራይን ብላይን ጥራዩ ንኤርትራዊ ሃገራዊ መንነት ሻዕብያ ከም ዝፈጠሮ ዝምድሩ ብዙሓት ሰሚዐ ኣለኹ። እዚ ሻዕብያ ፈጢርዎ ዝብሎ ኤርትራዊ ሃገራዊ መንነት ቀንዲ ጸላኢኦም ምዃኑ ብዓውታ ዝገዓሩ ምሁራት ፖለቲካ ስነ ፍልጠት ኢና ባህልቲ እውን ሰሚዐ ኣለኹ። ኣብ ሙሉእ ኤርትራ ንዝተዘርግሐ ኤርትራዊ ሃገራዊ መንነት ዝጸልኡ ክንሶም ኣብ ገለ ክፋላት ኤርትራ ቋንቋዊ፣ ኣውራጃዊ፣ ብሔራዊ ወይ እውን ሃይማኖታዊ መንነት ኣለኒ ዝብሉ ከም ኣቶም እንተረኸቡ ሃሰስ ክብሉ ዝውዕሉ ብዙሓት ከም ዘለዉ ንዕዘብ ኣለኹ። እዞም ኢትዮጵያዊ ሃገራዊ መንነት ንኸይፍጠር ዝሰርሑ ናይ ሕወሓት ኣብድታት ንዝተፈጥረ ኤርትራዊ ሃገራዊ መንነት ከፍርሱን ተፈተኑ ብዙሕ ኣይገርመንን። ሓደ ክርድኦም ዘይከኣለ ወይ እውን ክሕድዎ ዝደለዩ ነጥቢ ግን ኤርትራዊ ሃገራውነትን ሓድነትን ቅድሚ ምፍጣር ሻዕብያ ንዓሰርተታት ዓመታት ዝዝርጋሕ ሰፊሕ ታሪኽ ዘለዎ ሃገራዊ ክብሪ ምዃኑ ክፈልጡን ክጎስምዎን ጥራይ ኣለዎ። ሻዕብያ ይፍጠሮ ዋላ ዘይ ሻዕብያ ድማ ከፍርስዎ ዝሰሓግሉ ምኽንያት እንታይ እዩ? እዛ እንደርታዊ፣ ዓጋማኣዊ፣ ዓድዋኣዊ ዝብል መንነታት ዝነበረ ሓይሊ መንኮን ይኸውን ትግራዋይ ዝብል መንነት ፈጢሩላ። እዚ ዝኾነኸ መዓስ እዩ ነይሩ? እዛ 3000 ዓመታት ዝገበረ ኣኽሱማዊ ስልጣነ ኣለኒ ትብለኒ ካብ ጢግርስን ኤፍራጥስን ከም ዝፈለሰት በጨቕ ዝብላ ናይ ሕጂ ትግራዊት ሓይሊ ሴማዊት ዓሌት ምዃና ንግስነት ኣኽሱም ድማ ናይ ኩሻውያን እምበር ናይ ሰማያውያን ከም ዘይኮነ ዝነግራዶስ ኢና። እዛ ኣብ ከተማ ባፅዕ ንዝርከብ ፈላሚ ኣፍሪቃዊ መስጊድ ክትቃፀፅ ወይ ክብሪ ክትከልእ ክትብል ኣብ ትግራይ ኣልነጃሲ ኣብ ዝበሃል ቦታ ንእስልምና ንፈለማ እዋን ዝተቐበለት ምዃና ንሰብ እተደናግር ጥርናፈን ሰዓብታን ዓገብ ክትበሃል ኣለዋ። እቲ ብዛዕባ እስላም እትብሎ ነገር ሓቂ እንተዝነብር ጸረ ኣስላም ኣብ ውሽጢ ትግራይን ኤርትራን እትንቀሳቐሰሉ ምኽንያት እንታይ እዩ? ኣብ ኣኽሱም ኮነ ኣብ ካልእ ከባቢታት ትግራይ መስጊድ ከይስራሕ እትኽልክለሉ ምኽንያት እንታይ ኮን ይኸውን? እዛ እንተስ ተደናጊርዋ እንተስ ኮነ ኢላ ጸረ መበቆላዊ ናይ ጢግርስን ኤፍራጥስን እስላማዊ መንነታ ትሰርሕ ዘላ ጭፍራ ኣብ ጌጋ መንገዲ ከም ዘላ መንኮን ይዘለብማ። ንድሕሪት ንመለስ እንተ ተባሂሉ እቲ ከም መግለፂ መንነታ ኣላጊባ ትጥቀመሉ ሃይማኖት ኦርቶዶክስ ካብ ትግራዋይ ወይ ኢትዮጵያዊ ንላዕሊ ብመንገዲ ኣባ ሰላማ ወይ ኣባ ፍረሚናጦስ ኣቢሉ ሶርያውን ግብፃውን ምዃኑ ትፈልጥ ዶ? እዛ ሃገር ክትከውን ትስሓግ ዘላ ምህርትን ዘይምህርትን ሃብታምን ድኻን ፈላጥን ተጎታቲትን እኽብካብ ንሃገረ ኤርትራ ኣፍሪስካዩ ሃገር ዝኽወን ንሃገረ ኤርትራ ወይ ኢትዮጵያ ኣፍሪስካዩ ሃገር ዝኽወን ኢሉ ዝመኸራ መንኮን ይኸውን? ሓደ ኤርትራዊ ጸሓፋይ ሰብ ብመስፈሪኡ ክሰፍረካ ኣይሕዝንን ኢሉ ዝጸሓፎካ ተዘከረኒ። ኤርትራዊ ሃገራዊ መንነት ኩለንትናዊዩ። እዚ ሃገራዊ መንነት እዚ ኪንዮናይዞም ቋንቋዊ፣ ሃይማኖታዊ፣ ትውልድኣዊ ወዘተ መንነት ጥራይ ብምቕባል ኣብ ዓዘቕቲ ድንቁርና ተሸኺሎም ተደናጊሮም ክንሶም ሰብ ከደናግሩ ዝፍትኑ ዘለዉ ውልቀ ሰባትን ጥርናፈታትን ዝኸደ ሃገራዊ መንነት ምዃኑ ዝሕብሮምን ዘረድኦምን ክረኽቡ ይግባእ። ምርዳእ እንተ ኣቢዎም ድማ ከምዚ ንዝኣመሰለ ኤርትራዊ ሃገራዊ ሓቅታት ተገዲዶም ተጓዕፂጾም ክዕጠኑ ኣለዎ።
بولكي دما كمز السعب كبلو مدلي زخبركم قوانكو آويان بهيراويان أوراج آويان وزتا يزخونكم حيلتات ناي أيهود ناي تركي ناي بورتغال ناي إنجليز ناي هندي ناي عرب كم جبتن يمنن ناي أورومو ناي جريخ وزتا دم كم زي بالكم رقت أنيات ديهم فتهم بمتنعتي بنقدي بسدد بورار وزتا كاب كالق كفل علامات ناب قرن أفريقيا استنقساوسو حيلتات أبز غباب زيز قدفو دكي زرقي حدقي كم زي اللي رقت أنياتات كتكونو زخ إلكم مرتعو أدل اللغو كم أبنت اتي سنعفين بمبال نغتما سنعفين من جسما زخونة يمناوي اتي نشري مبقول سما زخونة تاريخ سورياوي أكال مننت نايز غباب زي أيكونن ديو اتي كابن نابن إرتران إثيوبيان زنبره ناي أغو ناي أورومو ناي نجده بلون كلون وزتا من قسقاسات بزح ملكعاتن مكياراتن كم زفتره كتفلطون كتصنعون عقم رخيبكم دو تخونو نازي زمنات زغصره لوطي كتقيروخه بزي حجه تبلو زلهم مننتن زي مننتن نازي موالات زغصره لوطي كتقيروخه عامل لكم دو ابزي تخلو قالسي زبانكم تزيفحفحكم ازيو بلوتيو اتوم ابزا ناي حجي اثيوبيا ناي تمالي ابسينيا ناي قدمي دما نكسنت اخسوم صرس تفلاليو هاصياتن راساتن كم ستواغو اتገልጽዎም كم مهديس دربوش تبالو حيلتات ابز غبابز قدفو مننت አለዶ اتوم ندحساسن نمصنعتن نمسفحفح امنت زمصو انجليزاوያን فرنساوያን ፖርቱጋላውያን ኢጣሊያውያን እንታይ መንነታው ዘርኢ አንጥ ይበብልኩም ኮን ከይዶም ኾኑ ካብ ሰራዊት አሕመድ ግራኝ ዝተወልደ ቱርካዊ ዓረባዊ ወይ አስላማይከ ይህልወኩም ዶ እቶም ብፍላሻ ዝፍለጡ ዝወለድኩም ሎምን አካልኩም ዝኾኑ ህዝብ እስራኤልከ ብዛዕባቶም መበቆልኩም ዝኾኑ ወይ መበቆልና ትብልዎም ኣብ ኢራን ሶርያን ኢራቅን ዘለዉ ደቅ ጤግሪስን ኤፍራጥስን ከ ተሐስቡ ትጣበቁን ትቃለሱንዶ እዚ ኸባብን እዚ ኣብዚ ኸባብ ዝነብር ህዝብን ካብዛንታ ሃፀይ ዮሐንስን ምልሊክን ጣልያንን እንግሊዝን ወፂኡ ክነብር ኣኽእልዎ እቲ ካብ ኤርትራውያንን ኦሮሞን ዝውለድ ኣሉላ ኣባነጋ ዝበሃል ከምኡን እቲ ካብ ኤርትራ ዝውለድ ባሻያው ዓሎም ዝበሃል ኣብ ኩናት ዓድዋ መሪሕ ተራ ዝነበሮ ሰብ ትግራዋይ ዝኾነሉ ምኽንያት እንታይ እዩ እቶም ኣብ 16 ክፍለ ዘመን ብእንዳታቶም ብቋንቋኦምን ባህሎምን ኣብ ዝቆምዎን ራያ ኣላማጣ ኣበርገለ ከምኡውን ኣብ ገለ ክፋላት ትግራይ ሓድግታቶም ዝገደፉ ናብ ህዝቢ ምሓራን ናብ ደቡባዊ ምዕራብ ቦታታት ኤርትራን ዝሳገሙ ህዝቢ ኦሮሞ ኣካል መንነታዊ ቃልጽኹም ዘይኮኑሉ ምኽንያት እንታይ እዩ ንመለስን ደብረጽዮንን ኤርትራውያን ንኢሳያስን ሰዓብቱን ድማ ተንቤናውያን ጌርኩሞምን ሰሚዕና እዚ ኩሉ ገመድ ሓሸውየ ገዲፍኩም ካብ ኮንቱነትኩም እንተትዕርፉ መሓሸ ስነ ጥንቲ ስነ ቋንቋ ኾነ ስነ ህዝቢ ዝበሃሉ ዓይነታት ትምህርቲ ዓዚዝኩም ከተጽንዕዎም ወይ ክትስበኽዎም ዝግባኣኩም መስለኒ ናብ መትሓዚ ዘይብሉ ፁፅዋይ ካብ ትመልስዎ እዚ ሕሰም ዕቕ ኢልዎ ዘሎ ዝተበደለ ህዝቢ ናይ ዝኸባቢ ብህልው ዓለማዊ ኣህጉራዊ ዘቤታዊ ሕግታት ክናበር እንተ ትገድፍዎ ይምረጽ ትኹል ነቒልኩም እትተኽልዎ ክልላዊ ኮነ ሃገራዊ መንነት ከምዘየለግን ሕሉፍን ህልውን ኩነታት ክምህረኩም ዝግባእ መስለኒ እንተ ዘይኮይኑ ግን ከምዚ ተጸይናን ዕዘቦ ዘለና መከራ ዝግባእ ኣሰሩ ገዲፉ ክሓልፍ ግድነት ክኸውን እዩ ሓደ ከምዚ ኸማኹም ብድሕረት ዝፈታተኖ ሰብ ዘጋጠሞ ሓበን ዝስሙ ፈላጥየይ ሽግር ገጢምዎ ቀኒ ኣሎ ምስ ሓደ ንእንታይነት መንነት ክገልጽ ዝሰሓግ ዝበልናዮ ጥራይበል ዝተባህለ ዝመስል መንነታዊ ተቓላሳየ ባህሊ ሰብ ንዝሕለፎ ክርክር ኣዕሊሉን ኣሎ ብኸምዚ ዝስዕብ ድማ ከቕርበልኩም ንስኻ መን ኢኻ ኣብ ሓደ ዕሙር ዕላል ናጤባ ዝኾነት ሕቶ ዝተሓተተ ሓበን ስሙ ይነግር ወዲ መንን ካበይን ይሕተት ይዝርዝር
ቋንቋን ብሔርን ክውስኽ ይዕደም ይውስኽ እሞ ንስኻ ደኣ ትግራዋይ እምበር ኤርትራዊ ይኮንካን ንሕቡን ኤርትራዊ ሓበን ቦታ ክመርፀሉ ዝደፈር ዓሻ መንነታዊ ቃላት ይድርብ እሞ ነገር ይለዓል መን ኢኻ ንስኻ ኣነ መን ምዃነይ ትነግረኒ ሓበን ነቲ ብሕልሚ ዓባይ ትግራይ ዝሰኸረ ሓንሳብ ሓወይ ሓንሳብ ድማ ጸረይን ጸላእየይን ዝብል ኣባል መንነታዊ ሓይሊ ክጥሕሮ ደለየ ካብ ዝኾንኩ ይኹን ድማ እንታይ ገደሰካ ነደረሉ ክትፈልጥ ኣነ ብትውልዲ ብስምዒት ብነባርነት ብኣገልግሎት ብመስዋዕቲ ወለዶታት ኤርትራዊ እየ ዋላ ይኹን ድማ ሕጊ ኤርትራ ክሳብ ዝፈቐደለይ ኤርትራ ክሳብ ዝሓቖፈትኒ ኤርትራ ዘብል ልቢ ክሳብ ዝሃለወኒ ኤርትራዊ ኸውን ኣነ ግን መንን እንታዋይን ንዓይ ሃገርን ቦታን ክመርጸለይ ሓበን ኣግርሞቱ ይወደአን እዛ ዕላል እዚኣ ናብ ግጥሚ ኣኽሊሉ ተስፋጼን ያወሲዳትኒ ስነ ጥበባዊ ኣኽሊሉ ተስፋጼን ብዙሓት ንዜማ ዝበቕዑ ደርፍታት ዘፍረየን ንብዙሓት ድምፃውያን ዘዕወተን ኤርትራዊ ሙዚቀኛን ገጣምን እዩ ነዞም ኤርትረኛ ኤሪትሪን መንነት ኣልቦ ሕዋስ ዓረብ እቲኦም እኮ ኸማናዮም እቲኦም ግን ከማና ኣይኮኑን ብምባል ፍልልይ ዝፈጥሩ ትግራይን ኤርትራን ደይ ኩሉ ሓደ ክብሉ ዝውዕሉ ቦታን ዕድልን ዝሰኣኑ ሓይሊ ዘይብሎም ክንሶም መንነታውያን ሓይልታት ኢና ባህልቲ ድማ ጽብቕቲ መልሲ ትኸውን ግጥሚ ትመስለኒ እታ ግጥሚ ከምዚ ዝስዕብ ትንበብ ኤርትራውነተይ ጊዜ ኣይቅይራ ሕሰም ኣይስዕራ ስእነት ኣይዕብራ ሓይሊ ኣይጥሕራ ሓንሳብ ምስ በቖለት ምስ ሃጠረ ሱራ ፀሓይ ዘይንቅፃ ወቕቲ ዘይሕረራ ዘይትቕየር ስመይ መንነተይ በይናያ ንሳ ኤርትራውነተይ ኣብ ውሽጠይ ጥሒላ ዘይትሐቅቕ ነብሰይ እናሃደመ በይና ዘይትረቅቕ ኣብ መናድቕ ልበይ ምስቶም ሰራውረይ ክትሕንበብ ትውዕል ትጭንጓዕ ምስ ደመይ ዘይትቕየር ስመይ መንነተይ በይናያ ንሳ ኤርትራውነተይ ካብ ማህፀን ተፋኔ ምስ ተቖርጽ ዕትብተይ ልጥፍ ዝበለትኒ ኣብዛ ኣካላተይ ብድሕረይ ትነብር ዝነበረት ቅድመይ መሊሳ ትውለድ ምስ ውላድ ውላደይ ዘይትቕየር ስመይ መንነተይ በይናያ ንሳ ኤርትራውነተይ ኤርትራውነተይ በቃ ኤርትራውነተይ ንስነ ጥበባዊ ኣኽሊሉ ተስፋጼን ነዛ ኣዕዚዘ ዝፈተኽዋ ግጥሙ ስለ ዘፍረ እናመስገንኩ እቕጽል ኣብ ኤውሮጳን ኣሜሪካን ሰፊሮም ንብዙሕነት ንሰብኣውነት ምዕባለን ግብራዊ ክውንነታዊ ናብራን ምዕራብና ረኣዩን እናነበሩሉን ኣእምሮኦም ኣብ በለካ ለኸዓካ ዘውዕሉ ሰባት ክርእን ከለኹ ኣሓዝነሎም ከም ሰልፊ ተጠርኒፎም ሰናቲም ዝድርብያሎም መንግስታት ስለ ዝረኸቡ ጥራይ ግዳይ ፖለቲካዊ ኣጀንዳ ናይ ዝተፈላለየ ሓይልታት ዝኾኑ ትምህርቲ ዘቋረጡን ዝነዓቑን ከባቢኦም ብዝግባእ ዘይተረድኡ መጽሓፍ ከንብቡ ዝሕርብቶም ንሓንቲ ናይ ወረቐት ኮነ ኤሌክትሮኒካዊት መልእኽቲ ብዝግባእ ክጽሕፉ ከድምፁን ክርድኡን ዘይክእሉ ንዘይወፁ ዓቐብ ክሓኽሩ ክቃለሱ ክርእን ከለኹ ኣሓዝነሎም ከምቲ ሓደ ኤርትራዊ ጸሓፋይ ዝበሎ ሕፃን ኮንካ ዘይተረኸበ ፍልጠት ትምህርቲ ተላሕጒንካ ኣይርከብኒ እኳ እንተዘይበልክዎም ድንቁርናን ደገልን ካልኦት ንኸይልከዩ ከጠንቅቖም ግን እደሊ ፖለቲካዊ ዛዕባን ውድባዊ ጥርናፈን ከም መዘናግዕን ምንጫታዊታቶምን ካብ ዝጥቀሙሉ ሓይልታት ክጥንቆቑ ብምባል ድማ ዝመስሎም ዘይኮነ ዝተረድኦም ክገብሩ ዝመስለኒ ዘይኮነ ኣጸቢቑ ዝተረዳእኒ ምኽሪ እመኽሮም እንዳን ቀቢላን ሃይማኖትን ብሔርን ክቖፅሩን ክፈላልዩን ከም ዝተሰዱ ኣብ ቤላቤለው ከም ዝውዕሉ ብዙሓት ኮይኖም ከይቅጽሉ ድማ ሓደር ኣብሎም ኣብ ዘይፈልጦ ዝምድር ንዘዝበሉ ዘጣቕዕ ካብ ምዃን የድሕንኩም እብሎም ንሓደ ስርዓት ጸሊኦም ህዝቦም ንዝፈጠሮ ንመዋእላት ንዝተንከባኸቦ ንሓዋሩ ዘድልዮ ጽባቐ ክቐትልሉ ምስ ዝወፍሩ ሰባት ከይመሓዘዉ
محزنتاو حسابي اهبم بزا قطم بيلا دما كمز سعب بلوم ኤርትራው እንዳ አሎን ቤት እንዳይዶ ቀቢላይ መበቆለይ ምንጭናይ ዝዘርአይ ብኡዋይ ጉጀልን ሰፊሕዩ ልቦናይ ኣብ ጸቢባይ ዕጾን እንከላ ሃገረይ ሕቡር ደም ዝፈልሳ ሓንቲያ ኤርትራይ ብግለይ ንግለይ ድላይ ይኸውን ኣብ ናይ ኮምን ዓድን ንሰበይ ይመስል ሃገር እምበር እንዳይ ኣይቅድምን مس ودب زي كونس مس هزبي يوقن هاجري قديفة أو رجاي يسمن سنسلت زعدي تتعن تمرن أبتملا قبوي نفاس هاي أتون هاجر كم زبلو إنه أناون هاجر مس زبلو زمدن بتسعين جمهور يزازم سروح يفنتحن تحاتي بس هبتشكاي اللغن كساد كند محاز قوال من قدي حرن حوي يزدحن بقالتاي وقئن ندم سني مو حطو يحنقدن أبندان قبيلان حكي لي حبأن فرق قوني سبح فرق اي عبرن بعال مغلي ابتزارا دمي بعال انقوع ابتحاتور عتمي متكل زمأكلنا وسنو وسني بهرو زي فلطو تناتي حدنتاوي وتحوي زمدي إرتراز سمو سفيحي انداي بمبال نإرتراو حدنتن هاقراو خبرتن مننتن كدمقون كسرحون عدمو نتاريخ سنسلة إرتران حبرت هزبان نمرأي نمجزاتاو تاريخان زتقد فلحاد قتاتن نمرأي دما ازد حرم مبال دما ازد سعب قتمي نعبيت إرتران حق أنيا تاريخاو قعزان كفلتو إرترا علميا زبل قتمي اوسقم تسكناي تركو حيطا باتعز سلمت أبحنت بلوهم كلو قاشات تقبلت نبورتوغال طليان عقباز لقست أسلام مس كريستيان معرز انقدت تأباب كي تغون لباز غفتت نقريغ نقبتي أبدهلاك زنقدت أب حرقي قوزولان يمن زلت إرترا بينايا علماوي تكنت حماوي كوشاوي سيماوي زعرف الله نبيني كيبل حبر نبيرو أمينو آمينو سلام سبيق الله كفاء ناي كفؤات نخال يلا انتا يوم زبلوا أزوم كل القوانقوا إرترا بينايا قز حزا إبرايستا يرحقا لاتين غوربيتا عرب كندناتا إرترا علميا كلو زركبا مسرت ناي فترت نابزق قربا أب قوانقوا زحبا ببيهر زترر إرترا ينبران تنتايو مسكر بقبري بمتكل عتمدم تحبر إرترا علميا كينيو قوانقوا بيهر ناي إرترا زبيتاو قداي ناب تقراين أمحران ناب جبوتن سودانن أسكيركا زعبا خطكفت حقيق مبال زهبو فايدة يبلون إرترا دحرم حنطاص مغزاتاو دوبات هاجر كوينايا إرترا نتا دحري استفترت كساب حج دما هاجراو مننت مهنات تقادل نزلا إثيوبيان نهالوت هاجرات أفريقان قديما زتفترت لؤلاويت هاجريا قدمزي تግራይ ኮነ አምሐራ ወይ ኢትዮጵያ ትባሃል ዶባዝ ተፈልጣ ሃገር ከም ዘይነበረት ኩሉ በታሪክ ዝግደስ ፈትሹ ክረህቦ ዝኽእል ሓቂ እዩ ደረቱ ዘይፈልጥ ግዛት ነይሩኒ ዝብል ሃፀይ ኮነ ራእሲ ድማ ደረተን ዘነጸረ ሃገራት ምስተፈጥራ ነበርያ ነበረ ኮይኑ እዩ ካፈለማውን ኣብዚ ከባቢ እዚ ዝነበሩ ሃፀይን ራእስን ንንጉሳዊ ቤተሰባዊ ስልጣኖ መንበር نهزبي وين هاجر يلون كقالو سيرانان اتعلل ارثوذكساون اثيوبياون نيرو زبهاللو نيم حرام بقول كم زلو زنقرلو حقنيا سمو هاصاي كاسا زغونه دحر هاصاي يوحنس بزبهال زفلط هاصاي ورار زمتان قتلتن اب ጎንደር 4 አቦታት ኦርቶዶክሳዊት ቤተክርስቲያን ከም ዘቃጸለ ንሱን ድሕሪኡ ዝመጹን ተጋሩ ወለዱን ድማ ንኢትዮጵያ ከምዝ ጠለሙን ብራስ ተክለ ሃይማኖት ናይ ጎጃምን
ምኒልክ ናይ ሽዋን ከም ዝተጠልመን ምፍላጥ ጥራይ ንሐቀኛ ታሪኽ ናይ ዝተፈላለየ ግዝኣትን ምሕደራዊ ንግስነትን ዝነበሩ ከባቢ ንምፍላጥ መበገሲ ይኸውን እዩ ብዝኾነ ነቶም ፀረ ኤርትራዊ ሃገራዊ መንነት ተሰሊፍኩም ጊዜኹም ተባኽኑ ዘለኹም እዛ ትስዕብ ግጥሚ ንዝርዝራውን ጥርኑፍን ኤርትራዊ ሃገራዊ መንነተይ ከተብረሃልኩም ትኽእል እያ ልኡላዊ ዘርአይ ከም ዝርዝራተይ አዳማዊ ሄዋናዊ አቦያዊ አደያዊ ቤተያዊ ከባቢያዊ እንዳዊ ብሔራዊ ከም ጥርኑፍ ምስለይ ግን ሓድነታዊ ሃገራዊ ገድላዊ ታሪኻዊ ሕጋዊ ረፈረንደማዊ መንነታዊ ባንዴራዊ ዶባዊ ኤርትራዊ ከም ሰበይ ድማ ብዙሕ ጎረቤታዊ ጎደባዊ አፍሪካዊ ዓለማዊ ግን ዘይ ትግራዋይ ዘይ ኢትዮጵያዊ በዓል ደመይ አንታ ሰላዕታዊ የከል ምድፋር ዘርአይ ልኡላዊ ቀይሕ ባሕራዊ ቀይሕ ደማዊ መሬተይ ባሕራዊ ዓጽመ ደማዊ ዋልታዊ ኩናታዊ ክቡራትን ክቡራንን ንሕጂ ዝበልክዎ መደብ ኣብዚ ተዛዚሙሎ ሼር ሳብስክራይብ ላይክ ኮመንት ንኸይትርስዑ እናተማሕፀንኩ ኣብ ዝቕፅል ብኸምዝን ካልእን ትሕዝቶታት ክምለሰኩም ሰሰናዩ እምንየልኩም ወድሓንኩም መንነተይ ኤርትራውነተይ ኤርትራ ንዘለዓለም ከቢራን ተሓፊራን ክትነብር እያ